مدام منسيات عبريد يرنا أبزز اللخمو سلام نعخم يخون خبركم سمعتي راديرنا بحفشة بفلايك أتختات مدب منسيات كمي تغنيو حمص كوينو نعخم يخون يمزبلنا مربات حزنا بساعتنا ترخيبنا لنا كسافت أمي مرباتنا مسانا ختصنحو بخبر زعدمكم أخبرت محاري سنايت أنحوت مدام منسيات عبريد يرنا كحدت ህዝቢ ኤርትራ ኣብ ኩናት ኢትዮ ትግራይ ዝጠፍኡ ደቁ ኣለዎ ድዮም ተሰዊኦም ኣይፈለጠን ዳሃዮም ጠፊእዎ ድማ ምጽኣቶም ነዊሕዎ ከብዱ ሓቒፉ እዩ ዝጽበ ዘሎ ኣብ ከምዚ ወጣር ሃዋህው ዘሎ ህዝቢ ሳዕስዒት ተራእይዎ ቀይሕ መይሕ ተኸዲኑ ከዳኸር ምስ እትርኢ ቃንዛ ህዝቡ ዘይበጽሖ ጥራዩ እወ ወለዶም ዝቐለስዎ ብዛዕባ ፖለቲካ ይኹን ኩናት እንዶ ዘይብሎም ኣብ ደገ ዝቕመጡ ህፃናት ግደፍ ቀይሕ መይሕ ተኸዲኖም ዕለዎ ቐተሎ ዝቓንኡ ሰውራዊ ደርፍታት ወሊዖም ክስዕስዑ ቀኔም ኣለዉ በጊዕሲ ዕያው ኣታሒዛ ትጠፊእ ነገሩ እዞም ሳዋ ይኹን መራሒኦም ኣብ ዝፈሓሶ ኣገዳሲ ኩናት ክኣቱ ዘይክእሉ ህፃናት ወለዶም ብዝኣዘዝዎ መሰረት ኣሰና ዝወደይ ሕጂ ክኢልካሉ ዝዓይነቱ ኢሞራላዊ ቃላት ሰኒቖም ከላግጹ እዮም ቀኔም እዞም ምስ ጎበዙ ኣብ ፈቆዶ ዩኒቨርሲታት ዓለም ክመሃሩ ብሉፅ መጻኢ ዝጽበዮም ዘሎ ህፃናት ጸጋማይን የማናይን ዳናግኦም ጨርቂ ተኣሲርዎም ለለዋ ለይብላ እናበሉ ከባጩ ክትርእን ከለኻ ህዝቦም ዘሕልፎ ዘሎ ስቅያት ንሶም ዝገብርዎ ሰሓቕን ምቾትን ኣገናዚብካ ክልተ ጫፋት ምዃኑ ክትርዳእ ትኽእል ኣብ መላእ ዓለም ዝርከባ ዝተፈላለያ ሃገራት ዘብዕልኦ ፌስቲቫል ኣለውን እቲ ብህዝቢ ማሚቑ ዝካየድ ፌስቲቫል ኣብ ዓንኬል ባህልኻ ምስ ዓለም ምልላይን ልምድታትካ ምዕቃብን ዝዓለመ ፌስቲቫል እዩ ኣባና በፂሒ ግን መልክዑ ቀይሩ ጽልእን ቂምን ዝተቋሰዮ ንኹናት ዝዕድም ፀዋዒ ሞት ኮይኑ ነሪኦ ኣለና ነዚ ኣብ ጽምብል ህግደፍ ዝበዓል ዘሎ ቂም በቀል ንዝሓዘለ ፌስቲቫል ዓገብ ንኽብል እምበር ብርጌድ ንሓመዱ ዝንቀሳቐስ የግዳስ ኣብ ሽወደን ከባቢኣን ክካየድ ዝቐነየ ህዝባዊ ተቃውሞ ዝተፈላለያ ሚድያታት ህግደፍ ንኸምኣተን ክሕደታዊ መርገፂ ዘለዎም ሰባት ዓዲመን ኣዒንቲ ልቦንኦም ደፊነን ናይ ሓሶት ወረ ክነዝሓሉ ቀኔን እዘን ናይ ህግደፍ ትካላት ብርጌድ ንሓመዱ ደቂ ኣንስትዮ ዓሚፆም ትውልዲ ትግራይ ምዃኖም ኣመስኪሮም እናበላ ካሓመየን ቀኔን ንብርጌድ ንሓመዱ ጥራይ ዘይኮነ ግን እንኮላይ ነቶም ይኣኽለና ስልጣን ናብ ህዝብና ነረክብ ስለ ዝበሉ ተኣሲሮም ዘለዉ ኣባላት ጉጅለ 15ን ካልኦት ጋዜጠኛታትን ክዝንጥልዎምን ከኽሕድዎምን ተራእዮም እዚኦም እውን ከምቶም ነዚ ሃገር ብኣውራጃን ቀቢላን ክመቓቐልዋ ሓሲቦም ዝተኣስሩ ጉጅለ 15ን ካልኦት ጋዜጠኛታትን ብኣልማማ ክሒዶም ናይዚ ኣብነት ኣብ ሶል ሜድያ ተዓዲሙ ዝመፀ ሓው ጋዜጠኛ ኤርትራዊ ሽወደናዊ ዳዊት ይስሐቅ ዝኾነ ቴድሮስ ይስሐቅ እዩ ብዛዕባ ሓው ዝተዛረቦ ዘረባ ሰሚዕካ ክሕደት ኣምለኽቲ እቲ መላኽ ስርዓት ዝኾኑ ሰባት ከመይ ዓይነ ልቦንኦም ደፊልዎም ከም ዘሎ ክትርዳእ ትኽእል ሓው ንጋዜጠኛ ዳዊት ይስሐቅ ዝኾነ ቴድሮስ ይስሐቅ ነቲ ብዘይወላ ሓደ ገበን 20 ዓመት ዝተኣሰረ ወዲ ኣዲኡ ክሕዶ እዩ ተራእዩ ብኻልእ ኣዘራርባ ስርዓት ግደፍ ንሓውና ዳዊት ይስሐቅ ብዘይ ዝኾነ ፍርዲ ምእሳሩ ምኽንያታዊ ክገብሮ እዩ ተራእዩ ሕሉፍ ሓሊፉ ኣብ ጸላም ጸባብ ሸላ ብዋሕዲ ዘስተንፍሱ ኣየር ብዋሕዲ መግብን ማይን ናፍቆት ደቁን ተኻኢሉን ንዝሕልፎ ዘሎ ዓመታት ኣቃሊሉ ሓወይ ን20 ዓመት ጥራይ ተኣሲሩ ብዘስምዕ ቃላት እዩ ገልጾ ቀኒዩ ስቅያት ሓው ንዕኡ እንተዘየሰቀዮ ነቲ ስቅያት ህዝቡ ሓሚምዎ ኣንጻር ኣሰርቱ ዝቃለስ ዘሎ ብርጌድ ንሓመዱ ግን ይምልከቶ እዩ ንሱ ግን ከምኡ ይመሰሎን ጋዜጠኛ ኤርትራዊ ሽወደናዊ ዳዊት ይስሐቅ ናይቲ ብምሉኡ ፍትሒ ዝደሊ ኤርትራዊ ብርጌድ ንሓመዱ ጥራይ ዘይኮነ እንኮላይ ናይ መንግስቲ ሽወደን ሓላፍነት ምዃኑ ኣይተገንዘቦን ነዚ ሓቂ እዚ ዝርድኦ ብርግጽ ነቲ ኣፍ ውፁዕ ሓው ክኸውን ወፍሪ ዳዊት ይስሐቅ ዝተባህለ ኣድህቦ ማዕከናት ዜና ዓለም ሰሪቑ ዝቐነየ ስርሒት ዘበገሰ ብርጌድ ንሓመዱ ብሓወይ ተሸቅጡ ክብሎም ተሰሚዑ ኣብ ክንዲ ሓው ንዝቃለስ ዘሎ መንእሰይ ሓወይ ይሞት ሕመም ኣይግድሸኩምን እዩ ዓይነቱ ክሕደታዊ ዘረባ ሞሊቑዎ ክሕደት ቴድሮስ ግን ምስ ምቅልቓል ብርጌድ ንሓመዱ ኣይኮነን ተቐላቒሉ
ደቂ ሓውን በዓልቲ ቤቱ ሓውን ብዛዕባ ዳዊት ይስሐቅ ኣብ ዝተሓተታሉ ነተን ኣብ ወፃኢ ሃገር ዝቕመጣ ደቁን በዓልቲ ቤቱን ሓቒፉ ሰላማዊ ህይወት ዝመርሕ ዘሎ ሰብ ግደፋ ሓወይ ኣይትከራኸራሉ መንግስትና ኣሲርዎ መንግስትና ድማ ይፈትሖ ክብል ዝምልሰለን ነይሩ። መንግስትና ግን ኣሳር እምበር ፈታሕ ኣይኮነን። ሬድዮ ኤረና ናፃ ድምፂ ኤርትራውያን። ነዚ ቴክኖሎጂ እዚ እንተለሚድናዮ ካብ እምነትና ክንጠፍእ ኢና። ዳንኤል ዊቨር ካብ ዘመናዊ ንጥፈታት ከም ምዝዋር መኪና፣ ደርፍታት ምስማዕ፣ ጋዜጣታት መንባብን ዝተገለለ ህይወት ኣብ ምምራሕ ዝርከብ ሰብ ክኸውን እንከሎ ዝውንና ተንቀሳቐሲት ቴሌፎን ትኹን ላፕቶፕ ከምኡውን ኮምፒውተር የብሉን። ኣብ ቤቱ ካብ ዝዘርኦም መግቢ ክንበልዕ እንከለና ሓደ እዋን ፊልም ከም ዝረኣየ ተናዚዙ። ኣብ ባህሎም ፊልም ምርኣይ ሓጢኣት እዩ። ምስ በዓልቲ ቤቱን 5 ካብ 8 ደቁን ሓደ ወዲ ወዱን ኣብ ዙርያ መመገቢ ጠረጴዛ ኮፍ ኢልና እናዕለልና እንከለና ዝሓተትኮ ሕቶ ምምላስ ኣብዩ ኣብ ክንድኡ ብዛዕባ እቲ ፊልም ምርኣዩ ጌጋ ምንባሩ ይዛረበኒ ነበረ። ጌጋ ገይረ ኣንጻር ድሌት ወለደይ ከይደ እዩ ዝብለኒ ነይሩ። ዳንኤል ካብ ህዝቢ ኣሚሽ እዩ። ህዝቢ ኣሚሽ እቶም ብስሩዕ ኣከዳድንኦምን ብፈረስ ሰሓባ ዓረብያታቶምን ዝልለዩ ሕብረተሰብ እዮም። ንህሉ ምዕባለን ባህልን ቴክኖሎጂን ዓለም ኣብ ባህሎምን ክርስትያናዊ እምነቶምን ከይጸልዎም እሞ ከይብረዙ ኣዝዮም ዝፈርሑ ሕብረተሰብ እዮም። ዳንኤል ብዛዕባ ዝተሓቲቱ ክምልስ እንከሎ ክብርና ካብ ካልእ ዝተፈለየ እዩ። ስለ ዝኾነ ክንከላኸለሉን ክንሕልዎን ኣለና ይብል። ድሕሪት ምልሲልና ብዛዕባ ሕብረተሰብ ኣሚሽ ክንፈልጥ ምስ ንደሊ ናብ 16 ክፍለ ዘመን ዝነበረ ዳግመ ምቋም ኤውሮጳ እዩ ዝመልሰና። ኣብቲ ግዜ እቲ ዝነበሩ 3 ማሕበረሰብ ኤውሮጳ ናብ ማንንትስ ብረዘርን ኣሚሽን እዩ ዝወስደና። እዞም 3 ማሕበረሰባት ኣብ ሃይማኖታዊ ልምድታት ተሰረቱ ክኾኑ እንከለዉ ኣሚሽ ግን ካብዞም 3 ማሕበረሰብ እቶም ዝያዳ ዓቃባውያን እዮም። እዚ ዘሎ ቴክኖሎጂያዊ ዓለም ፈጺሞም ዘይጥቀሙ ሕብረተሰብ ድማ እዮም ናይ ኣሚሽ ሕብረተሰብ። እዞም ዓቃባውያን ክርስትያን ካብ ዝነበረ ኤውሮጳዊ ጽልዋ ንምርሓቕ ናብ ፔንሲልቬንያዮም ከይዶም። ኣሚሽ ዝብል ቃል ካብ ስም ያዕቆብ ኣማን ዝተባህለ ስዊዘርላንዳዊ ኣናባፕቲስ ኣብ ቤተ ክርስቲያን ሜኖና ዝተወስደ ኮይኑ ቃል ብቓሉ ትርጉም መጽሓፍ ቅዱስ ክወሃቦ ኣትሪሩ ዝጣበቕ ስም እዩ። ሓሳባቱ ኣብታ ቤተ ክርስቲያን መፍልላይ ኣስዓበ። እቶም ምስኡ ዝወገኑ ሰዓብቲ ግን ኣሚሽ ተባሂሎም ተፈልጡ። እዞም ሕብረተሰብ ብመሰረት ልምድታት መጽሓፍ ቅዱስ ተመሪሖም እዮም ዝነብሩ። ካብ ካልኦት ናይ ሎሚ ሕብረተሰባት ኣመና ዝተፈልዮም። ኣብ 1989 ኣከባቢ 100,000 ዝኣኽሉ ብዙሕ ህዝቢ ኣሚሽ ኣብ 179 ሰፈራታት ሰሜን ኣሜሪካ ይቕመጡ ነበሩ። ኣብ ዝቐረባ እዋን ብኣካዳምያዊ ኮሌጅ ኤልዛቤታውያን ፔንሲልቫንያ ዝተገብረ መጽናዕትታት ከም ዝሕብሮ ግን ቁጽሮም ናብ 330,265 ክዓቢ እንከሎ ኣብ 546 ሰፈራታት ድማ ከም ዝነብሩ ኣረጋጊጹ። ኣብታ ሃገር ብቕልጡፍ ዝዓቢ ዘሎ ጉጅለ እምነት ኮይኑ ኣብ 2050 ልዕሊ 1 ሚልዮን ተኸተልቲ ክህልዉ ከም ዝኽእሉ ይግመት። እዚ ፍሉይ ለውጢ ዘመልክት እዩ። ምኽንያቱ ቅድሚ ሓደ ዘመን ኣብ ኣሜሪካ 5,000 ኣሚሽ ጥራይ እዮም ነይሮም። ህዝቢ ኣሚሽ ኣብ ቴክኖሎጂያዊ ንጥፈታት ከም ተንቀሳቐስቲ ቴሌፎናትን ላፕቶፓትን ከምኡውን ኮምፒውተራት ወይ መካይን ጥራይ ዘይኮነ ካብ መሰረታዊ ጥቕሚ ኤሌክትሪሲቲን ማይን ዝተገለሉ እዮም። ኣንስቲ ውሳነ ሰብኡተን ክኽተላ እንከለዋ ኣብቲ ሕብረተሰብ ፍትሕ ፈጺሙ ዘይፍቀድ ሲኦል ዘእቱ ሓጢኣት እዩ። ህፃናት ናይ ሕብረተሰብ ኣሚሽ ካብ ብንኣሽቲኦም ዝተፈላለየ ዘቤታዊ ዕዮ እናሰርሑ ይዓብዩ። ብዙሓት ዝተፈላለየ ዋኒናት ዘካይዱ ሃብታማት ውልቀ ሰባት ናይቲ ሕብረተሰብ እውን ኣለዉ። መብዛሕትኦም ሕብረተሰብ ኣሚሽ ኣብ እስታት 20 ስድራ ቤታት ዝሓቆፈ ንኣሽቱ ማሕበረሰብ ይነብሩ። ኣብ ዙርያ ማሕበረሰቦም ድማ ናይ ገዛእ ርእሶም ሕግታት ዘቐምጣ ኣብያተ ክርስቲያናት ኣለዎም። ኣብዚ ሕጂ እዋን ኣሚሽ ኣብ ኣስታት 30 ግዝኣታት ክሳብ ኣብ ቦሊቪያን ኣርጀንቲናን ተዘርጊሖም ከም ዝነብሩ መጽናዕታዊ ርክበት ይሕብር። ኣብ ኒውዮርክ ዝርከብ ማሕበረሰብ ኣሚሽ ብቕልጡፍ ዕቤት ዘርኢ ዘሎ ኮሚኒቲ እዩ።
እዚ ኮሚኒቲ 58 ሰፈራታት ዘለዎ ኮይኑ ካብ ካልኦት ዓበይቲ ሰፈራታት ኣምሽ ከም ኦሃዮ፣ ፔንሲልቬንያ፣ ኢንዲያና ዝፈልዮ ዋጋ መሬት ሕሱር ብምዃኑ እዞም ሕብረተሰብ ዝመርፅዎ ቦታ እዩ። ሓንቲ ኣምሽ ጓል ኣንስተይቲ ብቐንዱ ኣላይት ገዛ ኮይና መግቢ ብምብሳል ምሕደራ ገዛን ጎረባብትን ምሕጋዝ ዝኣመሰለ ንጥፈታት ተካይድ። ኣብ ሕብረተሰብ ኣሚሽ ሰብኣይ ዝተመርዓወ ድዩ ወይስ ዘይተመርዓወ ብዓይንኻ ብምርኣይ ክትፈልዮ ይከኣል። ዝተመርዓወ ሰብኣይ ድሕሪ መርዕኡ ጭሕሚ ኸንውሕ ይኽእል እዩ። ቅድሚ መርዕኡ ግን ጭሕሚ ኸንውሕ ኣይፍቀዶን። ዝተመርዓዋ ደቂ ኣንስትዮ ኣምሽ ክዳነን ባዕለን ሰፍየን ክኽደና ኣለወን። እዘን ዝተመርዓዋ ደቂ ኣንስትዮ ኣብ ቤተ ክርስቲያን ዝኽደንኦ ክዳን ሰማያዊ ክኸውን ኣለዎ። ህፃናት ኣሚሽ ኣብ ሓደ ክፍሊ ዘለዎ ሰበኻዊ ኣብያተ ትምህርቲ በመምሃራን ኣሚሽ ይመሃሩ። ድሕሪ እቲ ነጥቢ ቆልዓ ምስ ስድርኡን ኣባላት ሕብረተሰብን ናብ ሞያዊ ስልጠና ይኸይድ። ኣብኡ ድማ ከም ሕርሻን ጽርበትን ዝኣመሰሉ ሞያታት ይመሃር። ካብዞም ሕብረተሰብ ዝኾነ ኣባል ወዲ ይኹን ጓል ኮምፒተር ምዝውንን ኣልኮላዊ መስተ ምዝሰትን ወይ እውን ኣብ እዋን ቤተ ክርስቲያን ምስ ዘይምብርከኽ ካብዚ ሕብረተሰብ ይውገዝ። እዞም ሕብረተሰብ ዝጥቀሙሎም መጓዓዝያ ኣፍራስን ሰረገላታትን እዮም። ጉጅለታት ኣምሽ ብሓፈሻ ኣጠቓቕማ ዘመናዊ መድሃኒት ኣይቃወሙን እዮም። ኣብ ከቢድ ኩነታት ድማ ይጥቀሙሉ። መድሕን ማለት ኢንሹራንስ ስለ ዘይብሎም እቲ ማሕበረሰብ ንሓደ ዝሓመመ ኣባሎም ንምኽፋል ገንዘብ ይእክብ። ኣምሽ ብዝኸተልዎ ስርዓት መንብሮ ዝወሓደ ተርእዮ ካንሰር ዘለዎም ሕብረተሰብ ምዃኖም ይንገር። እዚ ድማ ካብቲ ዝምገብዎ ባዕሎም ዘፍርይዎ ኣዝርእትን መግብን ዝብገስ ጥዕናዊ ብልጫታቶም እዩ። መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩምዎ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድጋኩም ሰናይ ቅነ